ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣትው። ኣብ ናይ ሎማዓንቲ መደበይ ሓደ ወዲ ወይ ከዓ ኣፍቃሪ እየ ትብልዮ ወዲ ንዓኺ ጥራሕ ንኽደሊ ብናትኪ ፍቕሪ ንኽተሓዝ ዝጠቕሙኺ ብሉጻት ሜላታት ሒዘልኪ መፂአ ኣለኹ። ነዚ ክብል እንከለኹ ክትፈትውዮ እንከለኺ ዝስምዐኪ ንዕኡ ናይ ምሕሳብ ምስኡ ግዘ ክተሕልፊ ምድላይ ንኸይትስእንዮ ምፍራሕ እዘን ስምዒታት ኣብቲ ወዲ ከመይ ጌርኪ ክትፈጥሪ ከም ትኽእልን ንዓኺ ይስምዐኪ ዘሎ ናይ ፍትወት ናይ ናፍቆት ስምዒታት እዘን ነገራት ከመይ ጌርኪ ኣብኡ ክትፈጥሪ ከም ትኽእሊ ኣስፍሕ ኣቢልና ክንርኢ ኢና። ንሓቢርክዮ ዘለኺ ኣፍቃሪኺ ክጠቕመኪ ይኽእል እዩ ወይ ከዓ ገና ናብ ፍቕሪ ህይወት ትኣትዉ ከፕል ክትኮኑ ትኽእሉ ኢኹም። ኮይኑ ግና እዚ መደብ ገና ናብ ፍቕሪ ህይወት ናብ ትኣትዉ ከፕል ዝበለጸ ጥቕሚ ኣለዎ። ቅድሚ ናብ መደበይ ምእታወይ ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ይሓትት። ስድራ ንዝኾንኩም እንዳመስገንኩ ናብ መደበይ ክኣቱ። መደብና ናብ ብዙሓት ሰባት ንኽበጽሕ ላይክ፣ ሼር ግበርዎ። ነዚ ኢለ ናብ መደበይ ክምለስ ከለኹ ፈለማ ክትፈልጥኦ ዘለክን ነገር ፍቕሪ ብጣዕሚ ልዑል ዝኾነ ሓይሊ ዘለዎ ከም ዝኾነ እዩ። ኢቭን ክንገብሮ ዘይንደሊ ነገር ንኽንገብር ይደፋፍአና እዩ። እዚ ኢለ ናብቲ ቀዳማይ ሓሳብ ክኣቱ እንከለኹ ቅድሚ ናብ ፍቕሪ ምእታውኪ ዝነበራኺ መሓዙትኪ ሙሉእ ንሙሉእ ገዲፍኪ ሙሉእ ግዜኺ ንዕኡ ክትህቢ የብልክን። ንሱ ኣብ ዝደልየኪ ግዜ ኩሉ ሻዕ ኣቬለብል ወይ ከዓ ተረካቢት ክትኮኒ የብልክን። ንኣብነት ምስ ኣፍቃሪኺ ብሰሙን ሰለስተ ግዜ ትራኸቢ እንተኾንኪ እተን ዝተረፋ መዓልትታት ምስ ስድራኽን ምስ መሓዙትክን ተራኺብኪ ግዜ ከተሕልፊ ኣለኪ። ንዕኡ ጥራሕ ናብ ምልማድ ስምዒት ክትኣትዊ የብልክን። ንዕኡ ጥራሕ ናብ ምልማድ ስምዒት ተዘይኣቲኺ ዝጠቕሙኺ ብዙሓት ጥቕምታት ኣለዉ። ንኣብነት ኮንፊደንስ ይህልወኪ እዩ። እዚ እንታይ ማለት እዩ? ንዕኡ ጥራሕ እንተለሚድኪ ካብኡ ተፈሊኺ ክትነብሪ ከም ዘይትኽእሊ ክስምዐኪ ስለ ዝገብር እዩ። ከምዚአን ዝበላ ነገራት ድማ ንዓኺ ዘለዎ ቫልዩ ክብሪ ንኽንእስ ይገብር እዩ። ትገብርዮ ነገራት ኩሉ ንዓይ ይጎድእ ድዩ ዘይኮነስ ንዕኡ የሕጉስ ድዩ ናብ ምባል ሓሳብ ንኽትኣትዊ ስለ ዝደፋፍአኪ እዩ። እዚ ነገር እዚ ድማ ንሱ ንዓኺ ዘለዎ ክብሪ ቫልዩ ንኽንእስ ይገብር እዩ። ኣብ ፍቕሪ ድማ ማዕረ ዝኾነ ሓላፍነትን ምትሕልላይን እንተዘይሃልዩ ጽቡቕ ኣይመጽን። ንስኺ ከም ትገብርሉ ተመሳሳሊ እንተዘይገይሩልኪ ጽቡቕ ኣይመጽን። ንኣብነት ኣነ ይውንና እየ፣ ኣብ ትሕቲ ቁጽጽር እያ ናብ ዝብል ግጉይ ኣረኣእያ ንኽኣቱ ክትገብርዮ ስለ ትኽእል እዩ። ስለ ዝኾነ ብዝተኻእለኪ ዓቕሚ ናብ ፍቕሪ ክትኣትዊ እንከለኺ ነቲ ወዲ ጥራሕ ናብ ምልማድ ስምዒት ክትኣትዊ የብልክን። ሰሙን ሙሉእ ምስኡ ምውራይን ምስኡ ምርኻብን ልክዕ ኣይኮነን። ኩሉ ሻዕ ኣቬለብል ወይ ከዓ ተረካቢት ክትኮኒ የብልክን። እቲ ካልኣይ ሓሳብ ክናፍቐኪ ግዜ ሃብዮ። ኩሉ ሻዕ ደዊሉ ቴክስት ገይሩ ቀልጢፍኪ ትምልስሉ እንተኾይንኪ፣ ኦኬ፣ እዛ ቆልዓ እዚኣ መሓዙት የብላን፣ ትኸዶ ቦታ የብላን ናብ ዝብል ኣረኣእያ ንኽኣቱ ክትገብርዮ ትኽእሊ ኢኺ። ስለ ዝኾነ ድማ ከም ድሌቱ ንኽኾን ክትገብርዮ ትኽእሊ ኢኺ። ክናፍቐኪ ግዜ ሃብዮ። ናይ ምጥፋእ ጠባይ ኣምጽኢ። ንኣብነት ሰሙን ሙሉእ ካብ ትረኽብዮ ጥፍእ ኢልኪ ሰለስተ መዓልቲ ብሰሙን ንኽረኽበኪ እግበርዮ። እቲ ዝተረፈ መዓልቲ ጥፍእዮ። ሙሉእ ንሙሉእ ጥፍእዮ ማለት እየ ዘይኮነስ ምስ መሓዙትኪ ምስ ስድራኺ ግዜ ኣሕልፊ። ኣብቲ እዋን ንዓኺ ምንፋቕ ይጅምር እዩ። ኣብ ጎኑ ክስእነኪ እንከሎ ኣብቲ እዋን ምንፋቕን ቫልዩ ከም ዘለክን ቢዚ ከም ዝኾንክን ይፈልጥ እዩ። ብዙሓት ዝደልዩኺ ሰባት ከም ዘለዉ እውን ይፈልጥ እዩ። 7 መዓልቲ 24 ሰዓት ኦንላይን ኮይንኪ ናቱ ስልኪ ናቱ ቴክስት ትምልስን ትጽበይን ክትኮኒ የብልክን። ኣብዝሓ ግዜ ኣብ ፍቕሪ ሳልሳይ ሰብ ኣየድልን፣ ኮይኑ ግና ሓደ ሓደ ግዜ የድሊ እዩ። ንኣብነት ሓቢርና ንሕደር እንተኢሉኪ ተማኽርያ መሓዛ ወይ ከዓ ተማኽርዮ ሰብ ክህልወኪ ኣለዎ። ንኹሉ ነገር ብባዕልኺ ክትውስንዮ የብልክን። ኣቐዲመ ከም ዝሓበርኩልክን ፍቕሪ ኢቭን ዘይንደልዮ ነገር ንኽንገብር ከገድደና ስለ ዝኽእል እዩ። ኣብቲ እዋን ከምዚ ክትገብሪ የብልክን ዝብል ሰብ የድልየኪ እዩ። ስለ ዝኾነ ብተኻእለክን ዓቕሚ 24 ሰዓት ክትረኽብኦም የብልክንን። ንመሓዙትክን ወይ ከዓ ንስድራኽን ግዜ ሂብክን ከተሕልፋ ኣለክን። ምኽንያቱ እዚ እንታይ እዩ? ንዕኡ ኩሉ ሻዕ ኣቬለብል ክትኮኒ ስለ ዘይብልኪ እዩ። እቲ ሳልሳይ ሓሳብ ድማ ቀልጢፍክን ጾታዊ ርክብ ንኽትገብራ ፍቓደኛታት ክትኮና የብልክንን። ንኣብነት ኣብ ውሽጢ ውሑዳት መዓልቲ ርክብኩም ጾታዊ ርክብ እንተጌርኩም መሊሱ ዝደልየኪ ነዚ ነገር ጥራሕ ክኸውን ስለ ዝኽእል እዩ። ንዓርስኺ ዘለኪ ኣረኣእያ ዝተሓተ ክኾን የብሉን። ብቐሊሉ ጾታዊ ርክብ ንኽትፍጽሙ ክትፈቕድሉ የብልክን። ንነብስኺ ኣብ ተኽብርሉ እዋን እዩ ካሊእ ሰብ ከኽብረኪ ዝኽእል። ነዚ ክብል እንከለኹ ግና ንዓኺ ንኸይረክብ ክትዕበይሉ ኣለኪ ምባለይ ኣይኮነን። ኩሉ ነገር ብዓቐን ክኾን እንከሎ እዩ ዝበለጸ ዝኸውን። ዝረኽበኪ ብፕላን ክኸውን ኣለዎ። 24 ሰዓት 7 መዓልቲ ክረኽበኪ የብሉን። ኣቬለብል ክትኮኑ የብልክን። ኣብ ውሑዳት መዓልትታት ርክብኩም ጾታዊ ርክብ ንኽትፍጽሙ ፍቓደኛታት ክትኮና የብልክንን። እቲ ራብዓይ ሓሳብ ድማ ኣብ ናይ ፍቕሪ ርክብኩም ትደልይዮ ነገር ንምሕታት ክትፈርሓን ክትስከፋን የብልክንን። ኣብ ናይ ፍቕሪ ርክብኩም ምፍራሕ ወይ ከዓ ሱቕ ምባል ንዓኺ ኣየኽብረክን። ክትጥይቒ ዝደለኽዮ፣ ክትገብሪ ዝደለኽዮ፣ ክትሓቲ ዝደለኽዮ ነገር ክትገብሪ ኣለኪ። እዚ ነገር እዚ ጽቡቕ ጸባያ ዘብለኪ ስለ ዘይኮነ፣ ኮታስ ዓርሰ እምነት ዘይብላ እምበር ጽቡቕ ጸባያ ዘብለኪ ነገር ስለ ዘይኮነ እዩ። ስለ ዝኾነ ድሌትክን ንምሕታትን ድሌትክን ንምግባርን ስኩፋትን ሓፋራትን ክትኮና የብልክንን። እዚ ነገር እዚ ክንደየናይ ስትሮንግ ከም ዝኾንኪ ዘርኢ ስለ ዝኾነ እዩ። ንቐጻሊ ኣብ ዝህልወኩም ህይወት እውን ክንደየናይ ጥቕሚ ከም ዝህልወኪ ክስምዖ ክትገብሪ ስለ ትኽእሊ እዩ። ስለ ዝኾነ ስምዒትኪ ንምግላጽ ምሕፋር ጽቡቕ ጸባያ ከም ዘየብለኪ ክትፈልጢ ኣለኪ። እቲ ሓምሻይ ሓሳብ ድማ ንዕኡ ዘለኪ ፍቕሪ ንገርዮ። ኮይኑ ግና ከም ተፍቅርዮ ጥራሕ ምንጋር ዘይኮነስ ብምንታይ ብምንታይ ምኽንያት ከም ተፍቅርዮ ምንጋር ዝበለጸ እዩ። ንኣብነት ንጠባዩ ንዓቕሉ ትፈትውሉ እንተኾይንኪ ስፔሲፊክ ኮይንኪ ምኽንያትኪ ምንጋር ብሉጽ ሜላ እዩ። ክንደየናይ ፎከስድ ከም ዝኾንኪ፣ ክንደየናይ ንዕኡ ሲርየስ ከም ዝኾንኪ መርኣዪ ሓሳብ ስለ ዝኾነ እዩ። እቲ ሻድሻይ ምኽንያት ድማ ደቂ ተባዕትዮ ልክዕ ከም ደቂ ኣንስትዮ ዘለዎም ናይ ሰውነት ጽባቐ ክንገሮም ይደልዩ እዮም። ሓደ ሓደ ደቂ ተባዕትዮ ብዘለዎም ሰውነት ኮንፊደንስ ዘይብሎም ክኾኑ ይኽእሉ እዮም። ስለ ዝኾነ ድማ ኮንፊደንስ ንኸሕድር ክትሕግዝዮ ትኽእልሉ ሜላ ስለ ዝኾነ እዩ። ዘለዎ ሰውነት ብኣኺ ተቐባልነት ከም ዘለዎ ንኽፈልጥ ስለ ዝሕግዘኪ እዩ። ኮይኑ ግና ከም ትፈትውዮን ከም ተፍቅርዮን ክትነግርዮ እንከለኺ ብዝተጋገየ ኣረዳድኣ ክኾን የብሉን። እንታይ ማለተይ እዩ? ብዘይክኡ ክትነብሪ ከም ዘይትኽእሊ፣ ካብኡ ወጻኢ መኼዲ ከም ዘይብልኪ ብዝርድኦ መንገዲ ክኾን የብሉን። ከም ተፍቅርዮ ክትነግርዮ እንከለኺ ዓቐን ብዘለዎ መንገዲ ክኾን ኣለዎ። ናይ ምንጋርኪ ጥቕሚ ድማ ኣባኺ እምነት ንኸሕድር ስለ ዝገብር እዩ። ኣብ ትሕቲ ቁጽጽሩ ከም ዘለኺ ክስምዖ ክትገብሪ እውን የብልክን። ስለ ዝኾነ እዘን ሽዱሽተ ሓሳባት ሰሚዕክን ኣብ ህይወትክን ብምውዓል ብሉጽ ናይ ፍቕሪ ህይወት ንኽተሕልፋ ዝጠቕሙኽን ብሉጻት ሜላታት እዮም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ሓሳብ ርእይቶ እንተሃልይኩም ብኮሜንት ሴክሽን ሓሳባትኩም ግለጹለይ። መደብና ናብ ብዙሓት ሰባት ንኽበጽሕ ላይክ፣ ሼር ግበርዎ። ሰላምን ጥዕናን ንኹላትና። የቐንየለይ።